ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ሎሚ ዕለት ብርክት ዝበሉ ሓበሬታታት እናወፁ እዮም ዘለዉ። ካብቶም ዝወፁ ዘለዉ ሓበሬታ ድማ ሎሚ ዕለት ናይ ስድራ ቤት ዝኾኑ ናይ ሜሪ ሓፍትና ማለት እዩ፣ ዝተለኣኸ ሓድሽ ሓበሬታ ኣሎ። እንታይ እዩ ዝብል ኣብ ሰዓቱ ክንከታተል ኢና። ሎሚ ቀዳም ቀብሪ መዕፀዊ ናይ ሜሪ ሓፍትና ክካየድ እዩ። ብጣዕሚ ሕማቕ ተረኺቡ። ንዓኣ መንግስተ ሰማይ የዋርሳ፣ ንስድራ ቤት ጽንዓት ይሃብ እናበልኩ፣ ካብ ስድራ ቤት ሓገዝ ደልዮም ኣለዉ። ስድራ ቤት ደልዮሞ ዘለዉ ሓገዝ ናይ ገንዘብ ገለ ዘይኮነሲ፣ ክቡራንን ኣወል ስዒድ እዮም መስመር እኒሄ። እንታይ እዩ ሓድሽ ነገር ዝጨነና ዘሎ ካብ መረብ ከባቢ? ሎማዓንቲ እንታይ ተፈጠረ? እዚ ብቻ ኣይኮነን፣ እዚኦምን ካልኦትን ድማ ኣብዚ መደብ እዚ ብሰፊሑ ክንከታተል ኢና። ኮይኑ እዋኑ ሰመላ ብኣኺ ኮይኑ ኣሎ ዕላል ኣኺልክኒ ዘይከኣል ሓላል ሓላል ያ ሓላል ሽታኺ ሽታ ናይ ደሚ ተብልኒ ኣለኺ ዝብሉ ስእሊ ኮይነ ደሪቐልኪ ስእሊ ድንን የድንን ጥዕምቲ ኸመይ ዘይትምነዊ ልበይ ጌርክዮ ገዲፉኒ መሻረዊ ለባም ወረጃ ዘለላ ኮይኒ ክሕልወክስ ከይወስዱለይ ከፊኡኒ ላላሎ። ሰላም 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 ቤተሰብ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። እንኳዕ ላብና ሳሚ ሪኣክት ዩቲዩብ ቻናል ብሰላም መጻኹም ክብል ይደሊ። ኩለኹም ድማ ነቲ ቻናል ሰብስክራይብ፣ ነታ ቪድዮ ድማ ላይክ እናገበርና ናይ ሳሚ ሪኣክት ዩቲዩብ ቻናል ቤተሰብ ክትኾኑ ኸዚ ድማ ኣዝየ እየ ዝላቦ ማለት እዩ። ናብቲ ፈላማይ ዝኾነ ቪድዮና ንቐጽል። ኦኬ ፋሚሊ፣ በቲ ፈላማይ ዝኾነ ቪድዮና ንቐጽል ኣለና። ሰናይ ምክትታል። እዚ ትሪእዎ ዘለኹም፣ ሸውዓተ ግዜ ዝተፋትሐ ሰብ ከዓ መኪናይ ናፊቐ። ክነግረካ ከዓኒ ማኪናይ እውን ኣዝየ ናፊቐያ ስለ ዘለኹ ንምናሴ ሓወይ ክትድውልሉ ኢኺ። ነታ ማኪና ከዓኒ ነዚ ሕጂ ኣነ ከይድለይ ዝብለኪ ቦታታት ብምሉኡ በታ ማኪና ጌርኪ ኢኺ ክትከድዮ ግድን ክሪኣ ኣለኒ እታ ማኪና። ኣነ ከም ልምዲ፣ ኣብ ኣስመራ ኩሉ ግዜ፣ ንግሆ ተሲኤ ኤክስፖ ምኻድ እየ ዝፈቱ ነይረ። ኤክስፖ ከይድኪ ናይ ቤኒፈር ክቻፍትፍት ዳበልዓኺ ቁርሲ ማለት እዩ። መጀመርታ እሳ ከተርእየኒ፣ ትረለኹም ሓድሽ ቪድዮ እንዲ ወዲ ማማ ክኸውን ዝደሊ። ከላ በቃ ከምዚ ሓደ ሚልዮነር ኣብ ኤርትራ ዝነበረ እታ ቅጫ ፍትፍት፣ እታ መኪና፣ እታ ገለ፣ እንታ ድኻ ትገብር ዳ ወፂኻ እዚ ኩሉ ኮምፎርተብል ህይወት እንተ ነይሩካ። እንድሕር ደኣ ዓድኻ ሰላም ኣላሲ እንታይ ክትገብር ወፂኻ? ዓብዪ ኣታ ዘይምሶም ምምሳል ክፈትው እኮ እዞም ደቂ ዓድና። እዛ መብዛሕትኣ ወፂኣ ዘላሲ ደገ መፂኣ ዘይጠቅም ቦርሳ ገለ ሒዛ ክዳን ጃኬት ቀይራ ገለ ዮ፣ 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 ወሳ፣ ከምዚ ገለ እኳ ኬፍ ዝህቦም በቃ። I don't know፣ እዚ ርእሲ እዚ ሲ ብድንቁርና ተቓኒ። ፍልጠት የለን፣ ንቕሓት የለን። ንዓይ ውረድ በጃኻ እናካ ቀንጠብጠባዊ እንታይ ጥበብ ኣለካ ንስኻ? እዚኣቶም ተፈላጥነት እምበር ፍልጠት ዘይብሎም ሰብ ከሕርቑኻ። ኢኻ ተኾነስ ኮፍ ኢልካ ለይቃብ እዩ። ጣጣ ያኽ፣ ጣጣ ፋዘር፣ ክብረተይ፣ ወተተይ፣ መዓረይ፣ ፍረ ነብሰይ፣ ዓጽመይ፣ ኩሉ ነገረይ፣ ፋዘረይ ይብለካ ኣለኹ ኣነ ጣጣ ሓወይ። ጣጣ ፋዘረይ፣ ጣጣ ፋዘረይ፣ ገዲም ክልቴና ተጋኒና ኢና። ማንም ኣይሕዘናን። ተረዲካ ዲ ጣጣ? ጣጣ በቃ፣ ተረዲካ ፕሬዚደንት ቲክቶክ መን እዩ? ጣጣ። ጣጣ እዩ ፕሬዚደንት ቲክቶክ። ካብ ጣጣ ሕሉፍ ሓሊፎ ደቂ ደይ በዓል ክብረታተይ። ጣጣ ሕሉፍ ሓሊፎ ብስሙ ምግቢ ቤት ኣሎ። ባር ኣሎ ክብረተይ። ኢቭን ኮንዶም ነው ተሰሪሑሉ። ኮንዶም ነው ተሰሪሑሉ ክብረተይ ብስም ጣጣ። ስለዚ ጣጣ ማለት ወደ ደይ በዓል ክብረተይ ፋዘር ኣቦ ንወድን ኢና በቃ ክበረለይ ንበረለይ ፍትሕ በለለይ። እዚኣ እያ ክብረተይ ወደ ደይ በዓል እያ። ወይኔ ፈጣሪ፣ ወይኔ ፈጣሪ። Thank you, thank you, thank you፣ ዳኒ። ያ፣ ዘይግባኣና ማዕረ ክንዲ ወዲስካና፣ የቐንየልና፣ ክብሪ ሃበልና። ያ፣ ዳኒ ሓወይ። ኣነሲ ኣደይ ድሕሪ 15 ዓመት ረኺበያ ማለት እዩ። ኣብ ሽወደን ሕጂ ክረኽባ ከለኹ፣ ኣነ ብጣዕሚ ውሽጣዊ ቃንዛ ነይርኒ፣ ውሽጣዊ ስቓይ ነይርኒ። በቃ ናፍቖት ነይሩ። ብዓብዩ ኣደይ እውን ብንእሽተይ ስለ ዝወጻኹ፣ ብዙሕ ስቓይ ነይርዋ፣ ብዙሕ ናፍቖት ነይርዋ ኣባይ ማለት እዩ። ሕጂ ኣብ ሽወደን ከይደ ዝረኸብክዎ ግን ቃንዛ ብዓይነይ ርእየዮ ማለት እዩ። ናፍቖት ወርሒ ገይረ ምሽ፣ ወርሒ ሲ ሻሂ ዋላ ሓንቲ መዓልቲ ድየ ገለ እየ ወፂአ ሻሂ ክሰቲ ማለት እዩ። እታ ወርሕስ በቃ ምሳኣ ከሕልፋ ኣለኒ ኢለ ምሳኣ ኣሕሊፈዮ ማለት እዩ። ስለዚ ኣነ ኣይኮነን ዶ ተስፋ ቆሪፀ ህይወተይ ከጥፍእ፣ ተስፋ ቆሪፀ፣ ነብሰይ ከጥፍእ ሲ፣ ኣደይ ሓሚመ እውን ክትርእየኒ ኣይደልን እየ። ሓሚመ እውን ክሰምዕ ኣይደልን እየ ማለት እዩ። ስለዚ ምናልባት ነብስኻ ስለ ዘጥፋእካ ንስኻ፣ ኣይክትርእዮን ኢኻ ነቲ ብድሕሪኡ ዘሎ ጸገማት ማለት እዩ። ነቲ ስድራኻ ግን ማዕረ ክንደይ ኢኻ ቃንዛን ስቓይን ገዲፍካሉ ትኸይድ ዘለኻ? ዝጽላእ እኮ ናይ ወዲ ሰባት ባህሪ እኮ ሕስድና እዩ። ከም ሓሳድ ዝጽላእ ኣሎ ድዩ? ኣብ ሞያኻ ይኣቱ፣ ኣብ ፍቕርካ ይኣቱ፣ ኣብ ምሕዝነትካ ይኣቱ፣ ኣብ ራኢኻ ይኣቱ። ዕላማ ዘይብሉ ሰብ እዩ ዝጽላእኒ። ዕላማ ዘይብሉ ሰብ ማለት ከዓ ሓሳድ ሰብ ማለት እዩ። ብዋጋ ካልኦት ዝነብር ፓራሳይት። ፓራሳይት ጥራይ ኣይኮነን፣ ዲያብሎሳዊ ዝኾነ ኣተሓሳስባ ማለት እዩ። ብናይ ሰባት ውድቀት ዝምርቅን። ሕሰዳ ማለት ጸላእ ሰናይ ማለት እዩ። ክፍኣት እዩ። እዚ ብጣዕሚ ዝጽላእ ባህሪ እዩ። ክልተ ግዜ ኸዓ ክትረአ የብልካን ኣብዚ ዓለም እዚ። መትከልካ እኮ ግድን ኣይኮንካን ክትዕወተሉ፣ ግድን ኣይኮንካን ክትዕወተሉ። ከይተዓወትካሉ እውን ምማት ኣሎ። ስለምንታይ ድዩ ኣብ መትከሉ ሞይቱ ዝበሃል ሰብ? መትከልካ ግድን ኣይኮንካን ክትዕወተሉ። ንኣብነት እዚ ብርጌድ ንሓመዱ ግድን ኣይኮንካን ክትዕወት። ንስኻ ጥራይ ኣብ ሓቂ ምህላውካ፣ ኣብ ፍትሒ ምህላውካ ጥራይ ኣኻሊ። ግድን ለውጢ ከተምጽእ ስለ ዘይከኣልካ ተስፋ ክትቆርጽ ኣለካ። ተስፋ ክትቆርጽ የብልካ። ምማት እውን ኣሎ ኣብ መትከልካ። ክንደይ ሰብ እዩ 30 ዓመት ተቐሚጡ? ንኣብነት ንኺዶ ኣብራር ዑስማን 30 ዓመት ተቓዊሙ፣ ኣብ መትከሉ ግን ገጥ ኢሉ ኣሎ። ተዓዊቱ ዶ? ኣይተዓወተን። ዋላ ከይተዓወተ እውን ንዓለም ክሓልፋ ይኽእል እዩ ማለት እዩ። ስለዚ መትከልካ ኣይቅየርን። ክዕወት እየ ስለ ትብል ኣይኮንካን ኣብ መትከልካ ደው ትብል። ንመትከልካ ክመውት እየ ኢልካ ደው ክትብል ኣለካ። ስለዚ እዞም ሰባት እዚኣቶም ትዝርፍ ትዝርፍ ኣቢሎም፣ ድርፍ ድርፍ ኣቢሎም ለውጢ ይጽበዩ እሞ ለውጢ ምስ ሰኣኑ ተስፋ ይቆርጹ። ሽዑ ምስ ግጥሞም፣ ምስ ታሪኾም፣ ምስ ፊልሞም ይበኣሱ። ኣነ እኮ ንኸምኡ ኣይኮንኩን ሓሲበዮ። ወረ ሰብ ይህብኒ እውን ክብሉ ካብ ጽንሕ ኢሎምስ ባዕሎም ዝደረስዎ። እንታይ ኢልካ መስለካ ሓደ ክፍሉ ዳኘው። በቃ እቲ ዝነበረ ሲ ኢልካ፣ ንዳዊት እንድዩ እቲ ዝነበረ ታሪኽ ዝተዋሳእክዎ ሲ፣ ንሕናስ ቲክቶክ ንክንሰርሕስ ክንዲ ምንታይ ስራሕ ይሓተናስ ትፈልጦ ኢኻ። ፊልም ሰሪሕዋ ምሉእ ሲ ናይ 3 ሰዓት ናይ 4 ሰዓት ፊልም ሰሪሑስ ኣነስ ኣይኣምነሉን እየ ነይረ ነቲ ፊልም ኢልካ። ብጣዕሚ እዩ ዘገርመካ። እንታይ ኮይኑ ዘይኣምነሉ? ተዘይኣምነሉስ ኣብ ቲክቶክ እኮ ነዛ ናይ 5 ደቂቕ ኣሚንካ ኮሌልካ ኤዲት ኣቀናቢርካ ኩሉ ነገር እኮ ኢኻ ፖስትና። ስለዚ እዚ ሰብ እዚ ትርጉም ሓድነት ነዚ ድዩ ትርጉም ባርነት ትብል ኣላ እቶ ደርፊ። እዚኣ ኸ ደኣ እሞ ዳዊት ድዩ ገጢሙሉ? ባዕሉ እኮ እዩ ደሪፍዋ መስለኒ። ትርጉም ሓድነት ነዚ ድዩ ትርጉም ባርነት ገለ ኢሉ ኤርትራ ሕማቅ ከም ዘላ ጽቡቅ ገይሩ ይስትንትኖ። እዚ ኸ ደኣ ዳዊት ድዩ ገጢሙሉ? ሰብ ግን ከምዚ ገይሩ ኣይሓነቆን። ክፍሉ ክዛረብ ከሎ ኣብ ኢንተርቪው እሞ እዚ ትርጉም ባርነት ዝብል ከ ደኣ እስኻ ደይኮንካን ገጢምካዮ ኣይበልዎን። ተረዲኻኒ? ንዳዊት ክኽሕዶ ከሎሲ ንዳዊት ክሒድዎ። ንዳዊት እንታይ ድዩ ክሒድዎ? ኣነስ ኣይኣምነሉን እየ። ህዝባዊ ግንባርስ ብሕማቕ ገሊጽዎ። ኣነ ኣይኣምነሉን እየ ኢሉ። በቲ ንስኻ ዝገጠምካዮ፣ በቲ ንስኻ ዝደረፍካዮ ደርፊ ከ ደኣ ዳዊት እዩ ሰሪሑ። እታ ትርጉም ሓድነት ነዚ ድዩ ትብልስ ኣላ፣ እታ ኣብ ዩቱብ ኣላ። ቅድሚ 7 ዓመት ድያ 5 ዓመት ዘውፅኣ። ስለዚ እዞም ሰባት እዚኣቶም እንታይ እዮም ዝኾኑ መስለካ? ቶታሊ ተስፋ ምስ ቆረፁ ምስ ሕሉፎምን ምስ ግጥምታቶምን እዮም ዝበኣሱ። ተረዲኻኒ? ሕጂ እንታይ ኢና ክንብል ዘለና? እዞም ኣብ ዘለና፣ ኣብ ፍትሒ ዘለና፣ ኣብ ደንበ ተቃውሞ ዘለና፣ ካብ ተስፋ ምቑራፅ ይሰውረና ጥራይ ኢና ኢልና ክንሓልፎ ንኽእል። ሎሚ ቀዳም ቀብሪ መዕጸዊ ናይ ሜሪ ሓፍትና ክካየድ እዩ። ብጣዕሚ ሕማቕ ተረኺቡ፣ ንዓኣ መንግስተ ሰማይ የዋርሳ፣ ንስድራ ቤት ጽንዓት ይሃብ እናበልኩ፣ ካብ ስድራ ቤት ሓገዝ ደልዮም ኣለዉ። ስድራ ቤት ደልዮሞ ዘለዉ ሓገዝ ናይ ገንዘብ ገለ ዘይኮነሲ፣ እዚ ኣብ ሚድያ ዝካየድ ዘሎ ነገር ኮይኑ፣ እቲ ቀዳማይ ዝዝረብ ዘሎ ዘረባታት እዩ። ንኣብነት፣ ካብ ትመውትሲ ሰለስተ መዓልቲ፣ ኣርባዕተ መዓልቲ ምስ ገበረት እዮም ስድራኣ ፈሊጦም ወይ ረኺቦማ ዝብል ዘረባ ጠቕላላ ጌጋ ምዃኑ፣ ክሳብታ ድሮ መዓልቲ ንሳ ዝዓረፈትላ፣ ክሳብታ ድሮሲ ረኽብዋ ከም ዝነበሩ፣ ንጽባሒቱ ንግሆ ኸኣ ከም ዝተረኸበት፣ ስለዚ ሰለስተ መዓልቲ፣ ኣርባዕተ መዓልቲ ከም ዘይገበረት ሽዑ ንሽዑ ከም ዝፈለጡ እዮም ዝሕብሩ ዘለዉ። ካልኣይ፣ እቲ ጠንቂ ምስ ፍቕራዊ ህይወት ኣተሓሒዝካ ወይ በዓል ሓዳር ዓርኪ ነይርዋ ዶ፣ ከምዚ ፍቕራዊ ህይወት ዶ፣ ወዲ ዶ፣ ገለ ብሓፈሻሲ ምስ ፍቕራዊ ህይወት ኣተሓሒዝካ ዝግበር ዘሎ ዘረባ ጠቕላላ ጌጋ ምዃኑ እዮም ዝሕብሩ ዘለዉ። ሳልሳይ ድማ ብዙሕ ሰብ ምስ ገበን ወይ ዝኾነ ነገር ተፈጺሙ ከይከውን፣ ማለተይሲ ሓደ ሰብ ነብሱ ጥፊኡ ሰሚዕኻስ ስቕ ኢልካ ትቕበሎ፣ ከምኡ ዝተቐበልዎ ዘይኮነስ ኩሉ እቲ ዘድሊ ነገር ስድራ ቤት ከም ዝገበሩ፣ ናይ ፖሊስ ድዩ ናይ ገለ ድዩ ብሓፈሻሲ ኩሉ እቲ ዝግበር ነገር ገይሮም ወዲኦም ሎሚ ቀብሪ ይገብሩ ከም ዘለዉ ማለት እዩ። ስለዚ ኣብ መጨረሻ ከሕልፍዎ ደልዮም ዘለዉ መልእኽቲ ንህዝቢ ስለቲ ሓዘኑ ዝገለጸ፣ ስለቲ ዘጸናንዓና የቐንየልና፣ ሕሰማይ ትርከቡ ኢሎም ኣለዉ። ክቡራንን ኣወል ስዒድ እዮም መስመር እኒኤ። እንታይ እዩ ሓድሽ ነገር ዝጨነና ዘሎ ካብ መረብ ከባቢ? ሎማዓንቲ እንታይ ተፈጠረ? እዋ፣ ሎማዓንቲ ዓብዪ መደብ እዩ ነይሩ። እሺ። ኣብ መረብ ዝያራ እዩ ነይሩ። ኦኬ። ዝያራ ሓጂ ሙሳ ዝበሃል ዓመታዊ ኣብ መረብ ዝካየድ ናይ 250 ዓመት ዕድመ ዘለዎ ታሪኻዊ ዝያራ እዩ። ኦኬ። ኣብ መረብ ሸነኽ ጸጋም ዓዲ ጭጎኖ ዝበሃል ናይ ትግራይን ማርያም ዓይላ ዝበሃል ናይ ኤርትራን ዝርከብ ኣብ ማእከል ዘሎ ሩባ እዩ። እቲ ዳሳት ተሰሪሑ ውዒሉ። ካብ ክልቲኡ ዓድታት ዝመጸ ህዝቢ ለይቲ ብኣውቶቡሳት ኣብኡ ክውሕዝ ውዒሉ። ንሕና ከባቢ ሰዓት 10 ኢና ኣብኡ በጺሕና። ከምቲ ብዝሓለፈ እዋን ዝሓበርኩኻ፣ ህዝቢ ውራይ ርክቡን እኽለ ማይ ሳዕስዒትን ጥራይ ኣይኮነን ዝገብር። ካብ ክልቲኡ ህዝብታት ዝተዋፅኡ ሰባት ይህን ይህን ምብህሃል ልሙድ እዩ። ከምዚ ጠለብ ኣለና፣ ከምዚ ተተገብረ ፅቡቕ እዩ፣ ኮታስ ይህን ይህን ኣሎ። ስለ ዝኾነ ኣብ ዝሓለፈ ቅንያት ህዝቢ ክልቲኡ ወገን ሓደ ምሕፅንታ ኣቕሪቡ ነይሩ። ኣብ ነዊሕ እዋን ዝተሓስበ ብሰንኪ ዝተፈላለዩ መሰናኽላት ብዓብዩ ከዓ ብሰንኪ ውግእ ሰማዒ ስኢኑ ዝፀንሐ ፃውዒት እዩ። ነዚኣ ግብራዊት ንክንገብር ክንንቀሳቐስ እንዲና ቀኒና። ወይ ድማ ሎሚ ከምታ ናይ መንደፈራ ህዝቢ ኣወል ክመፀኩም እዩ ጥራይ እዮም ተሓቢሮም ነይሮም። እንታይ ሒዘ ከም ዝመፅእ ግን ኣይፈለጡን። ኦኬ። ኣብቲ ዳስ ከምቲ ልሙድ ከምቲ ናይ መንደፈራ ብስራት ሒዝና ኣቲናዮም ንብለካ። ዋው፣ እስኪ እታ ብስራት ንገረና። እታ ብስራት እንታይ እያ ነይራ? እታ ብስራት እውን ዲቴይል ንገረኒ። ኣብዛ ዝፈልጥ ኢልናኩም እንታይ ይመስለካ ሃይለ? እወ። እቲ ቦታ መረብ ንብል ኣለና ማለት እንዲ፣ እቲ ቦታ ክልቲኡ ሰራዊት ናይ ክልቴና እዩ ዘሎ። ብሸነኽ ትግራይ ናይ ትግራይ፣ ብሸነኽ ኤርትራ ናይ ኤርትራ ሰራዊት ኣለዉ። እወ። ኣብ ማእኸል እዩ ዝኸውን ዘሎ መረብ ማለት እዩ። እቲ ህዝቢ ካብ ነዊሕ ዓመታት መስጊድ ኣይነበሮን። ኣብ ማእኸል ኣግራብ ኣብቲ በረኻታት እዩ ናይ ክልተ ሰለስተ ለይቲ እዩ ዝሓድር። ፀወታ ብዙሕ እዩ፣ ካብ ዝተፈላለየ ቦታታት ስለ ዝመፀ ናይ ምስልምና ጥራይ እውን ኣይኮነን፣ ናይ ክልቲኡ ሃይማኖታት ህዝቢ ኣብኡ እዩ ዝሓድር ነይሩ። ሕጂ ዓብዪ ሽግር እንታይ ነይሩ? መስጊድ የለን ኣብኡ በረኻ። መስጊድ ኢሎም ነዊሕ ዓመታት እዮም ሓቲቶም። ሕጂ ንሕና ሕቶ ምስ ኣቕረብና ብሽም ፅምዶ፣ ህዝቢ እቲ ከባብን ምምሕዳርን ብዓብዩ እቲ ግንባር ምስ ሰራዊት ማለት እዩ። ብምትሕብባር ንክልቲኡ ህዝብታት ኣብ መረብ መስጊድ ክሰርሕሉ ቃል ኣብ ዝኣተወልና መሰረት ብስራት ሒዝና ኢና ናብቲ ህዝቢ ኣቲና። ስለዚ ኣብ መረብ መስጊድ ክስራሕ እዩ። እሺ ቤተሰብ፣ ሎማዓንቲ ዝሓዝኹዎም ቪድዮታት እዚኦም ይመስሉ ነይሮም። ኣብ ዝቕፅል ብሓደሽትን ትኩሳትን ዝኾኑ ቪድዮታት ሒዘ ክምለስ እየ። ንስኹም ድማ ነቲ ቻናል ሰብስክራይብ፣ ነቲ ቪድዮ ድማ ላይክ ብምግባር ናይ ሳሚ ሪያክት ዩቲዩብ ቻናል ቤተሰብ ክትኾኑ ኣዝየ እየ ዝላቦ ማለት እዩ። እስካብ ቀፃሊ ሰላም።